سلام كبرات تخاتلتي داسنا اكسترا نحجي بستدالو وزيناتات حبرت اوروبا نيرترا غير وزل حجز بزملكات زوت صبصب حزب الله ابلع اسرائيل متنا سفيح متقعت روكيتات درونات مكيادو اب عالم واج زركبو ايرتراويان بزعبا كونتاتهم زملكات وصي زل حبريتا كاب معراب تግራይ ናብ ሱዳን ዝተሰደደ ተጋሩ በዛዕባ ኮነታቶም በዝመልከት ሂወሞ ዘለው ምስክርነት ሱዳን ህዝባ በዓለም ደረጃ ዝኸፈ ጥሜትን ምዝንባልን ከም ዝርከብ መግላጹን ካለን ዘጠቃለ ከውኒው አብዛ ቻናል ድማ ናይ ወትር ተኸታተልትን ምዃን ሰብስክራይብ ክትገብሩን ነታናይ ደወል ምልክት ከጥውቁን በኽብሪ ይዕድመኩም ኣብ ሱዳን ማዕስከራት ተደንባን እምራኩባን ዝርከቡ ኢትዮጵያውያን ስደተኛታት እቲ ኣብታ ሃገር ዘሎ ኩናት ሓድሕድ ናብ ማዕስከራት ስደተኛታት ይጽጋዕ በመህላው ኣብ ከቢድ ስጋኣትን ሻቅሎትን ከም ዝርከቡ ሓቢሮም በፍላይ ብጀነራል ሐምዳን ዶግሎ ዝምርሑ ሓይልታት ቁልጥፍ ደገፍ ወይ ዳዕመል ሰሪዕ ናብ ማዕስከራት ስደተኛታት ይጽግዑ ኣለው ዝብሉ ጭንቀታት ከም ዘሎ እቶም ካብ ምዕራብ ትግራይ ዝተመዛበሉ ስደተኛታት ተዛሪቦም ኣለው መጀመርታ ሕዳር 2020 ኣመንጎ ሓይልታት ትግራይን ሰራዊት መንግስቲ ፌደራልን ድሕሪ ዝተወልዐ ኩናት ሲዒቡ ዝበዝሑ ነበርቴ ዞባ ምዕራብ ትግራይ ናብ ጎረቤት ሃገር ሱዳን ከም ዝሃደሙ ይዝከር ሓደ ንማዕከን ዜና ቢቢሲ በዛዕባ ዘሎ ኩነታት ቃሎ ዝሃበ ኣብቲ ማዕስከር ስደተኛታት ዝርከብ ስደተኛ ሕጂ ስግኣታት ኩናት ሓደ ሱዳን ናብቶም በዓሰርታት ኣሽሓት ስደተኛታት ተዓቂቦምሉ ዝርከቡ ማዕስከራት ይጽጋዕ በመህላው ኣብ ልዕሉ ስግኣት ከም ዝርከቡ ሓቢሩ ናበይና እንኾደ ትማሊ ደቀይ ቤተሰበይ ተረቢሾም ኣብ ብኽያት የናውዒልና ኣብ ከተማ ተደንባ ዝነቡ ሱዳናውያን ከይተረፉ በሰንኪ ስግኣት ገዲፎምና ይሃድሙለው ሹቕ ዝነበሮም ኣስቤዛ ዝነበሮም ደቂ ዓድውን ጽዒኖም ወጽዮም ውግእ ኣብ ዝካየደሉ ከባቢ ስለዘለና ማለት ይክብል ነቲ ኩነታት ኣረዲዮ ንሳ ሲዒቡ ዕጡቃት ሓይልታት ቁልጥፍ ደገፍ ንሰባት ብኻራ የፈራርሑ ነፍስ ጾራት የጋፍዑ ንደቂ ኣንስትዮ ይደፍሩን ንመንእሰያት ይቆትሉን በፍላይ ድማ ነተጋሩ ስደተኛታት ንመንግስቲ ሱዳን ትድግፉ ይኹም በዝብል ኣሲሮምን ኣጋፊዖምን የሚሉ በፍላይ ንዝሓለፉ 5 መዓልታት እቲ ስጋኣትን ሓየለ ከም ዝመጸ ካብቲ ማዕስከር ሓበሬታ ዝሃቡ ስደተኛታት ገሊጾም ኣብ ማዕስከር ተደንባ ጥራይ ኣስታት 30,000 ስደተኛታት እዮም ዝርከቡ ኣብዚ እዋን ግን እቶም ሓገዛት ሕክምናን ካልእን ዝገብሩሎም ዝነበሩ ትካላት ሰብኣዊ ረድኤትን እቲ ኩናት ብዝሕደረሎም ስጋኣት ገዲፎሞም ወጽዮም ኣለው ኣብ ዝሓለፈ ቀረባ መዓልታት ፕሬዝዳንት ጊዜያዊ ምሕዳር ክልል ትግራይ ጌታቸው ረዳ መንግስቲ ፌደራል ምስኪናት ሱዳን ብዝተሓዝ ካብ ምዕራብ ትግራይ ዝተመዛበሉ ኣቓልቦ ክገብረሎምን ኩናት ሱዳን ድማ መፍትሒ ክርከቦ ጻዕሪ ክገብርን ጻውዒት ኣቕሪቡ ነይሩ ብዙሓት ትካላት ሰብኣዊ ረድኤት ከም ዝሕብርዎ ኣብዚ እዋን ኩናት ሓደ ሱዳን ኣብ ዓለም እቲ ዝዓበየ ቅርብላዊ ምዝንባል ሰባት ዘስዓበ ከም ዝኾነን ልዕሊ 8.9 ሚልዮን ሰባት ከዓ ካብ መረበቶም ከፈናቀሉ ምኽንያት ኮይኑ ከም ዘሎን እዮም ዝገልጹ ኣብ መወዳእታ 2020 ብሰንኪ ኣብ ሃገሮም ዘጋጠመ ኩናት ሓድሕድ ናብ ሱዳን ዝተሰደዱ ነበርቲ ምዕራብ ትግራይ ዝኾኑ ተጋሩ እቲ ኩናት ጠጠው ካብ ዝብል 2 ዓመት ይሕሊፉ ኣብ ዘለወሉ እዋን ክሳብ ሕጂ ናብ መረበቶም ክምለሱ ከም ዘይከኣሉ ዘለው ይፍለጥ حبرت اوروبا بمنገድ ዝተፈላልየ ፕሮጀክታት ንኤርትራ ዝገብሮ ዘሎ ዓበይቲ ብርክት ዝበለ ደገፋቱ በመቕጻል ሕጂውን ናብ ኤርትራ ዝርከቡ ናይ ምስማዕ ጸገማት ዘለዎም ዜጋታት ቋንቋ ምልክት ደራኸ ሓይሊ ንምዕባለ ጽሙማን በዝብል ቴማ ነፍሶም ብዝኽእሉ መንገዲ የስተምህርን ሓገዛት ይገብርን ምህላው ዕላው ገይሮ ሕብረት ኤውሮጳ ኣብ ዕላው መርበብ ሓበሬታኡ ዘርጊሕዎ ኣብ ዘሎ ሓበሬታ ኣብ 2020 ዝጀመረ ንጽሙማን ናይ 2 ዓመት ለውጢ ዘምጽእ ፕሮጀክት መሃብ ብዓወት ተሰላሲሉ ምህላውን ሞያው ክእለትን ካልእ ርእሶም ዝኽእሉ ተመክሮን ከም ዝቆሰሙን ልዕሊ 200 ናይ ምስማዕ ጸገም ዘለዎም ደቂ ተባዕትዮን ደቂ ኣንስትዮን ህፃናትን ናይዚ ተወግሶ ተጠቀምቲ ኮይኖም ምህላዎም ኣፍሊጡ ሕብረት ኤውሮጳ ኣብ መንገዲ እዚ ፕሮጀክት ኣቢሉ ነዞም ናይ ምስማዕ ጸገማት ዘለዎም ኤርትራውያን ዜጋታት ኣብ ስእሊ ቅብኣ ጥልፍን ስፌትን ኣብ ዝተፈላልየ ካልእ ሞያው ክእለትን ብርክት ዝበለ ሰፊሕ ስልጠና ከም ዝሃበ ኣፍሊጡሎ ብጀካ ዘውን ሕብረት ኤውሮጳ እቶም ብሞያ ክምህሮም ጸንሐ ናይ ምስማዕ ጸገማት ዘለዎም ኤርትራውያን ዜጋታት እቲ ናይ 2 ዓመት ናይ ሞያ ትምህርቶም ኣብ ዝዛዘሙሉ እዋን መልእኽቲ ናይ ምልክት ቋንቋ ከም ዝኾኑን ኣብ ርእሲኡ ድማ ከም ስፌት ቅብኣን ካልእን ዝኣመሰለ ሞያታት ከም ዘጥረዩን ኣብ መመረቕቶም ከዓ እቶም ብስፌት ዝተመረቑ ክቡራት ናይ ስፌት ማሽናት ከም ዝተዋሃቡን እዚ ድማ ናቶም ትካላት ንምስራት ዘኽእሎም ምዃኑን ሓቢሩሎ ሕብረት ኤውሮጳ ኣብ ዝቐረበ ዓመታት ብመንገዲ ዝተፈላልየ ፕሮጀክታት ኣብ ኤርትራ ዓበይቲ ሓገዛት ክገብር ጸንሐ ኮይኑ ኣብ ዝሓለፈ ቀረበ እዋን ድማ ኣብ ባጽዕ ናብ ፈሳሲ ዝተቐየረ ባህርያዊ ጋዝ ዝኽዘነሉ ዓበይቲ ቦጣት ከም ዝትከል ገይሩ ነይሩ እዩ ብጀካ ዘውን ኣብ ካልእ እዋን ኣብ መዳይ ጸዓት ኤርትራ ሓገዛት ብምግባር ኣብ ከባቢ ዓረዛ ዓብዪ ጸሓያዊ መመንጨዊ ጸዓት ናይ ሶላር ፕሮጀክት ተኺሉ ነይሩ እዩ
ኣብ ኢትዮጵያ ክልል ኣምሓራ ኣብ ዝርከብ ማዓስከር ዓለምዋጭ ተዓቂቦም ዝርከቡ ኤርትራውያን ስደተኛታት ሂወቶምን ንብረቶምን ኣብ ሓደጋ ከም ዘሎ ገሊጾም እቶም ኤርትራውያን ስደተኛታት ኣብ ዝሃብዎ ሓበሬታ ካብ ምቕታል ሂወታት ሒዙ መጭዋይ ስእነት መሰረታዊ ነገራትን መዓልታዊ ዘጋጥም ዝምታን ዝኣመሰለ ገበናት ውሕስነትን ድሕነትን ዘይብሎም ሕሱም ናብራ ከሕልፉ ኣገዲድዎም ከም ዘሎ ተሓሳሲቦም ኣብቲ ማዓስከር ልዕሊ 21,000 ኤርትራውያን ስደተኛታት ከም ዝነበሩ ዝሓበሩ እቶም ዜጋታት ዓቕሚ ዘለዎም ኣሽሓት ብጾቶም ገንዘብ እናኸፈሉ ናብ ካልእ ውሕስ ቦታ ከም ዝገዓዙ ኣዘኻኺሮም ኣብዚ እዋን እዚ ቆልዑን ኣዴታትን ዝርከብዎም ልዕሊ 15,000 ኤርትራውያን ግን ኣብቲ ማዓስከር ከም ዘለዉ ጠቒሶም ብረት ዝሓዙ ዕጡቓት ናብቲ ማዓስከር እናኣተዉ ዝደለይዎ ንብረት ይዘምቱን ነተራ ስደተኛታት የፈራርሑን ከም ዘለዉ እውን ብኣብነታት ዘርዚሮም ኣለዉ እዞም ኤርትራውያን ስደተኛታት ብሰንኪ ኩናት ትግራይ ናብቲ ማዓስከር ካብ ዝጉዕዙ ዛጊት ልዕሊ 12 ሰባት ብዕጡቓት ተቐቲሎም ሂወቶም ስኢኖም ከም ዘለዉ ዝሓበሩ ኮይኖም ኣብዚ እዋን እዚ እውን ንድሕነቶም ዝሕሉ ኣካል ብዘይምህላው ንሓደጋ ዝተቃልዑ ምዃኖም ኣስሚሮምሉ ሊባኖሳዊ ዕጡቕ ጉጅለ ሕዝብላህ ነቲ ብእስራኤል ዝተቐትለ ላዕለዋይ ወተሃደራዊ ኣዛዚኡ ሕነ ንምፍዳይ ኣብ ሰሜናዊ እስራኤል ብልዕሊ 200 ሮኬታትን ሰብ ኣልቦ ነፈርትን መጥቃዕቲ ፈጺሙ ሰራዊት እስራኤል ሓደ ካብ መኮንናት ሕዝብላህ ከም ዝቐተለ ኣፍሊጡ እዩ እቲ ሰራዊት ወሲኹ ኣብ ልዕሊ እስራኤል ንዝተፈጸመ መጥቃዕቲ ሕነ ምፍዳይን ንወተሃደራዊ ማሕበራት ሕዝብላህ ኣብ ደቡባዊ ሊባኖስ ንዝርከቡ ዕላማታትን ከም ዘጥቅዐ ገሊጹ ነይሩ እዩ እስራኤል ብዘካየደቶ መጥቃዕቲ ድሮን ኣብ ከተማ ሆላ ሓደ ሰብ ከም ዝተቐትለ ማዕከናት ዜና ሊባኖስ ኣቃሊሐን እየን ኣብ ርእስቲ ብረቡዕ ድሕሪ ቀትሪ ዝተወንጨፉ ኣማኢት ሮኬታት ዝሰዓበ እዚ ሓድሽ መጥቃዕቲ ኣብ ዝሓለፈት 9 ኣዋርሕ ካብ ዝተፈጸሙ መጥቃዕታት እቲ ዝሓየለ ኮይኑ ሙሉእ ኩናት ከየስዕብ ድማ ተሰጊዩሎ ብደብዳብ ኣየር እስራኤል ኣብ ደቡባዊ ሊባኖስ ከተማ ታየር ዝተቐትለ መሐመድ ኒማህ ናስር ዝተባሃለ ሓደ ካብ ላዕለዎት ወተሃደራውያን ኣዘዝቲ ሕዝብላህ እቲ ጉጅልኡ ሕነ ክፈድየሉ ምዃኑ ይዛረብ ዘሎ ሰራዊት እስራኤል ንመሐመድ ኒማህ ናስር ብዙሕ መጥቃዕታት ገብረ ሽበራ ብምውዳድ ነቲ ካብ ደቡባዊ ምዕራብ ሊባኖስ መጥቃዕታት ሮኬት ዝፍጽም ኣሃዱ عزيز بممرحني زخصا اتسراوي توسيخو محمد ناصر مزناتي ابز حلفه ورح زتقتلن حزب الله حنن مفداي ام معلتي ناب سميناو اسرائيل 200 روكيتاتن ميسايلاتن كونጭፍ ዝደረኸን ጣልብ ሳሚን ዓብዱላህ ከም ዝኾነ ኣመልኪትሎ نعسرت 4 أوارح دحر زقصله كينات السودان اتا هاجر اب زوان اب عالم زخفق قلولاو طميتن مزنبالنا قاطيمو كم زلو دايركتور كوميته مدحن هيوت اعتزاز يوسف غليصا نساب توسخي امونغو سراويت منغستن حيلتات قلطف دغفن كاب زكايت زلو وغ زهاد مسبات كهاد ملو زخولو وحسات بوتاتات اننا كيمص كم زلوون حبيرا زنز حلفه حيده سومنو طراي لعلي 55 شح حسابات كاب زبا سنجا ابدوباو مبراق سودان كم زهادمو يغمت بدمر ابز حلفه عامت ميازيا كينات كاب زجمر املاته هاجر بعسرتات اشحات زغصرو سبات تقتيلم يوم ودو حبرات هاجرات اب سودان اغاطيمو زلو سباو قلولاو نمردا لعل 2.7 بليون دولار حجز كم زدلي زملكت مسرت صبصاب ودو حبرات هاجرات كابتياسات 50 مليون زغمت بزح حزب السودان تفرقي تصباي حصص رديتيو امونغو برغادر جنرال عبد الفتاح البرهان زمرح سراويت منغستن بجنرال محمد حمدان دغله زمرح حيلتات قلطف دغفن اب زكاي زلو قچت زاغيت لعل 8 مليون حزب كاب منبابرو تمزابيل له حدا ب6 مليون كابز دمان اب غرابته هاجرات زهادم خوينو مبزحتو اب ጫደን ግብፅን ኣብ ግዚያዊ መዕቆቢታት ይርከብ نحجز تدالو الزيناتات ازينيرو بكالك ساب نرغب سلام نعخم